ኬፍ ጀምዓ፣ ከመይ ቀኒኹም? ደሓን ዶ? ሎማዓንቲ ሒዝናልኩም መፂና ድማኒ ሕውሳሲ ደሓን ትሪእዎ መወዳእታ ተርባን ገብና። እዚኣ ሒዝና መፂ ሽጉርቲ ርብዒ ማለት እዩ። ካብ ፍርቂ ርብዒ፣ እዚ ኮሚደረ ሓንቲ፣ ጉዕ ሓንቲ፣ እዚ ድማኒ ሃዶጊ ሓንቲ፣ ክልተ ፃዕዳ ሽጉርቲ፣ እዚ ድማኒ ሰርዲን እዩ፣ ቱና፣ እዚ ድማ ሓንቲ ማንካ ቺዝ ዝተጠሕነ፣ እዚ ድማ ፀባ ማለት እዩ፣ ቁሩብ ጨው፣ ዘይቲ ማለት እዩ። ኣይ፣ በብሓደ ሕጂ ከነእትዎ ኢና ኮይሶም። ኦኬ፣ እታ ባዴላ ተርባል ኮይናትና ስለና ከይብዛሕና ዘይቲ ቁሩብ ንገብሮ፣ ዳሕራይ ዋዒ ስለ እታ ሽጉርቲ ብኣኸልና ንእትዋ ማለት እዩ። ኣይ ጀምዓ፣ በቃ እሞ ሽጉርቲ ነእትዎ ብታ ሞይ ቃደላ ገለ ማለት እዩ። ሽውያ ገለ ትቕሎ እንተርባል ንገብራ ንፅበያ። እታ ፃዕዳ ሽጉርቲ እተን ተቐልየን ነበራ ነእትወን ማለት እዩ። ኣብኡ ክምፁ ተርባል ክኸውን እዩ። ምስ ኣድማ እታ ኮሚደረ። ቁሩብ ጽንሕ ኢልና ድማ እታ ጉዕ ነእትዋ። ቀላል እያ፣ ጆኹም ገዛኹም ኖርማል ከምዚ ጸባ ስለ ዘይኮነ ብዙሕ ፕሮሰስ ስለ ዘይብላ። ብዘየገድስ እቲ ኣታትዋ ናይ ኮሚደረ ናይቲ ሽጉርቲ ገለ ቀዳምነት ከም ደስ በለኩም፣ ከም ደስ ማለት ከም ምርጫኹም። ተደሊኹም ጉዕ መጀመርታ ተእትዎ፣ ተደሊኹም ኮሚደረ ኣብ መወዳእታ እቲ ምቕላው ጥራይ ቀንዲ ደገድሱ። ሕጂ እቲ ጉዕ ነእትዎ ኣለና ማለት እዩ። ከምዚ ትሪእዎ ኣለኹም፣ እዚ ድማኒ እቲ ናይ ሃዳግ ቆሪፀ እምበር ዋላ ሓንቲ ተርባል ኣይኮነን። እስና ረቢ ግዜ ዋላ ከለኹም ዋላ ኣብ ክልተ ሰለስተ ጭድ ኣቢልኩም ክትገብሮ ትኽእሉ ኢኹም። እዚኣ ምስ ገበርና ሽዑ ሓንሳብ ክትቅሎ ክንፅበያ ኢና። ኦኬ፣ ሕጂ ነታ ዓሳ ከነእትዋ ኢና ማለት ነታ ሳርዲን እዚኣ እያ። ኣብኣ ከለኹም ተእትዋ። ኣብኡ ከሎ ብሱል ተዳልዩ ስለ ዝመፅእ ብዙሕ ግዜ ወስደልኩም ንክበስል ማለት እዩ። ንስኹም ጥራይ ከምዚኣ ጌርኩም ቁሩብ ኣብኣ ትቐልብዋ። ዳሕራይ ነቲ ሃዶግ ኣብኡ ከለና ነእትዎ፣ ምስኡ ይቕሎ ኣብኡ ከሎ። ሕጂ ከለና እቲ ደስ ተቐልዎ ስለ ዝኾነ እቲ ቺዝ ነእትዎ ማለት እዩ። እቲ ጸባ ነእትወሉ ዘለና ምኽንያት ድማ ከምዚ ምሻሎ ካብ ድርቕ ዝበለ ዝኾንናስ ከምዚ ብዙሕ ኣይኮነን። ካብ ድርቕ ዝበለ ዝኾንሲ ቁሩብ ተድበሃል ዝኾነ ኮነልና ስለ ዝበለ በቃ ልስልስ ዝበለ። ዋይ። Can't wait to eat it. So pretty much ከምዚኣ ጌርኩም ሽዑ ሓንቲ ነገር ግን ክትርስዖ ደይብልኩም ድማኒ ጨው ማለት እዩ። ከየብዛሕኩም ማለት ከም ዓቕምኹም። ኣነ እኮ ሕጂ ብታይ ዝበሃል ገብሮ ከምዚ እዚአን ብማንካ ንእሽተይ ምሻሎ ከየብዛሕኩም እንዳ ትገብሩ ትውስኹ ተደሊኹም መቐረት ጥዒምኩም ትውስኹሉ ገለ ማለት እዩ። So ኣብ ጨው ክንድዚ ክንድዚ ገለ ክትብሲ ሻ ክብድ ኢላ እያ። ኣይ ሞ ጀምዓ በቃ ከምዛ ትሪኦ ኣለኹም ከምዚኣ ትመስል። ሕጂ እዚ ከመይ ክትገይርኩም ክትበልዑ ትኽእሉ ኢኹም መሲልኩም? ባን ምሻሎ እዚ ናይ ሃዳግ ባን ጌርኩም ኣብ ማእኸሉ የእቲኹም ኖርማል ክትበልዑ ትኽእሉ ኢኹም። ወይ ድማ ድሓን ከርእየኩም እየ ከመይ ጌርካ ኣባላልዓ ድማ። ኣፍኩም ኣይመሊእኩም እሽ? ንቐደም፣ ንቐደም፣ ንቐደም። ከምቲ ናይቲ ቻነለይ ድብሎ ንቐደም በሉ፣ ንቐደም። ኣብዚኣ ግን ከይትርስዑ ኣለኩም ማለት ሼር ግበርዎ፣ ላይክ ግበርዎ፣ ሳብስክራይብ ግበሩ ገለ። እንታይ ደኣ ለተሓጋገዝካ ዓዲ። ኣይ። በቃ ሞ ጀምዓ ከምዛ ትሪእዋ ዘለኹም በሲላ ስለ ደላ ረእይዋ ሕጂ ማራ ምሻሎ ኣይደረቐን፣ ሉስሉስ እዩ ደሎ ስቲል። በቃ ዳሕራይ ነዚኣ ነዳልዋ ኢና እሞ ብሓንሳብ ክንእክል ኮይሶም ተዳሊኹም ጽንሑ። ስጋብ ደዳልዋ ዕድል ጥራይ ሃቡኒ። ካልኣይ ምስ ምንታይ ከምዚ ቶስት ጌርኩም ባኒ ትበልዖ ተደሊኹም ከምኡ ጌርኩም ደሓን ከሸፍትረኩም እንዴ ከምኡ ጌርኩም ትእክልዎ። በቃ ሞ ጀምዓ ከምዚኣ ጌርኩም ብሳንድዊች ገለ ጌርኩም ተርባ ክትበልዕዋ ትኽእሉ ኢኹም። ወይ ድማ ከምዚኣ ጌርኩም ኣዳሊኹም፣ ብቶስትድ ባኒ ገለ ጌርኩም ክትእክልዋ ትኽእሉ ኢኹም። ናይ ግድን ምስኡ ድማ እንታይ ደኣ ጠፊእኩም ዶ? ጁስ ጌርኩም ድማ ድዩ ዋላ ደስ ዝበለኩም ነገር ማስ መውረዲ ማስ ክህልዎ ኣለዎ። እሞ በቃ ጀምዓ እንታይ ደኣ ሻሂ ክንጥዕማ እሞ ክንሕጉሰኩም ድማ ኩሉ ግዜ ከይጠዓምና ድማ ጥዑም ክንብል ድማ ጽቡቅ ኣይኮነን። Man, this was my first time. መጀመርታ ግዜ ዝሰርሖ ዘለኹ ጀምዓ። ብሓቂ ክሕሰኩም ኣይደልኒ፣ ማራ ኬፍ ኣለዎ። And ዝኾነ ነገር ምግቢ ሕውስውስ ኣቢልኩም ተሰሪሕኩም ኩሉ ግዜ ጥዑም እዩ። So ከምኣ ጌርኩም ስርሕዋ ኢኹም ኮይሶም ጀምዓ። በቃ እሞ እንተ ደስ ተላትኩም እዛ ቪድዮ ሳብስክራይብ ግበሩ፣ ላይክ ግበርዎ፣ ሼር ግበርዎ። ዝኾነ ኮመንት ኣለኩም ድማ ጸሓፉ ኢኹም። ኣይ እሞ thank you for watching። ብሩኽ መዓልቲ ንቐደም ድማኒ። ኣይ ባይ።